كم ناي PayPal يمسلك سارة أيوة نحن قداس نتاب كم زلكم ግን ካብ PayPal ኣይኮነን ክትልልዮ ከዓ ብጣዕሚ ከቢድ እዩ ዝኾነ ሰብስኒ ኣብ ታሕቲ ከማን ሊንክ ሓዲገልኩም ኣለኹ ከመይ ከም ዝገብርዎ ኣብ ላዕሊ ክትሪኦ ከለኻ ናይ PayPal እዩ ዝመስል እቲ ኢሜይል ድዩ ገለ ድዩ ክተልልዮ ኣይትኽእልኒ ኢኻ ድሓር ከማን ኣብቲ ሊንክ ናቶም ምስ ጠወቕካ ከዓ ኣብቲ ኦሪጂናል ናይ PayPal ዌብሳይት እዮም ዘተሓላልፉኻ እቲኦም ዘተሓላልፉኻ ዘለዉ ግን ሰረቕቲኦም ሽዑ እስኻ መቸም ድሓን እቲ ኣብ ቪድዮ ረኣይዋ ኣብኡ ብጣዕሚ ኣነ ንባዕለይ ሕጂ ሓድሽ እዩ ከዓኒ ስለዚ እቲ ሊንክ ዘይንፈልጦ ርግፀኛ እንድሕር ዘይኮና ዘይምኽፋት ይሕሸና ዝኾነ ኢሜይል ካብ ነቲኣ ኢሜይል ከፊትና ብሊንክ ንኸይድ ከዓኒ ናብቲኦም ድኳን ኦሪጂናል ዝኾኑ እቲኦም ናይ ብሓቂ ዘሊናዮም ዘለና ንዕኦም ኮንታክት ክንገብሮም ኣለና እዚኢታት ከዓኒ ያ ብዙሕ ኣጋባቢ ዘለዎም ንዕኦም ከመይ ገይሮም ናትና